الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على رسول الله صلى الله عليه وسلم. ብመጀመርያ ክቡር እስላማዊ ሰላምታና ይብጻሕኩም። ኣሰላሙ ዓለይኩም ወራሕመቱላሂ ወበረካቱ። ዓይነታት ናይ ስያም ክልተ ዓይነት እዮም፣ ወይ ስያም ኣብ ክልተ ይምቀል። ንሳቶም ድማ ፈርዳዊ ስያም፣ ወለንታዊ ስያም ተባሂሎም ይጽውዑ። ሕጂ ፈርዳዊ ስያም እንታይ ማለት እዩ? ፈርዳዊ ስያም ማለት ዘይተርፍ ስያም፣ ኣብ ቅድሚ ረቢ ዘሕትት ዓይነት ስያም፣ ከም ስያም ወርሒ ሮሞዳን፣ ቃዳ ናይ ሮሞዳን፣ ክጸውም ኢልካ መብጽዓ ወይ ንያ ዝኣተኻዮም መዓልታት፣ ከምኡ እውን ከፋራ ወይ ካሕሳታት ናይ ማሕላ ብዘይፍላጥ እንተ ደኣ ሰብ ቀቲልካ እውን ኣሎ ክትጾሞ ዝግባኣካ፣ እዚ እውን ፈርዲ እዩ። ከምኡ እውን ኣብ ሓጅ ሃዲ ክትሓርድ ኣይከኣልካን፣ 10 መዓልቲ ክትጸውም ይግባኣካ፣ ሰለስተ መዓልቲ ኣብ ማካ፣ ሸውዓተ መዓልቲ ኸኣ ኣብ ዓድኻ ምስ ተመለስካ። እዚ ሕጂ ሕኩም ናቱ ልክዕ ከም ስያም ናይ ሮሞዳን እዩ። እዚኦም እንታይ ተባሂሎም ይጽውዑ ሕጂ? እዚኦም ፈርዳዊ ስያም ተባሂሎም ይጽውዑ። እዚኦም ከኣ ናይ ግድን እዮም። ዝኾነ ይኹን ሰብ ክሕተተሎም እዩ ኣብ ቅድሚ ረቢ ስብሓነሁ ወተዓላ። ስለዚ ክፍጽሞም ኣለዎ ማለት እዩ። እቶም ሙስተሓባት ወይ ወለንታዊ ስያም ተባሂሎም ዝጽውዑ ድማ ብዙሓት እዮም። ንሳቶም ድማ እንተ ደኣ ሊላህ ኢልካ ጸይምካ ኣጅሪ ትወስድ፣ ተዘይጸይምካ ድማ ዘንቢ ዝበሃል ኣየስዕቡን እዮም። ንሳቶም ከኣ ከም ንኣብነት ጾም ዓሹራ፣ ጾም ዓረፋ፣ ኣብ ወርሒ ሰለስተ መዓልቲ ምጻም፣ ሰኑይን ሓሙስን ምጻም፣ ሓደ መዓልቲ ትጸውም፣ ሓደ መዓልቲ ተፍጥር። እዚ ብምሉኡ ስያም ተጠውዕ ወይ ከኣ ወለንታዊ ስያም ተባሂሉ ይጽዋዕ ማለት እዩ። ዝኸበርኩም ኣሕዋተይ፣ እዘን ኣቡ ሳልሕ ዝዘከረን ስያም ሙስተሓብ፣ ናፊላ፣ ብትግርኛ ወለንታዊ ይበሃላ። ገለ ገለ ሰባት ተገዳስነት ኣቃልቦ ኣይህብወንን እዮም። ናፊላ ናይ ሰላት ገዲፍና ናፊላ ናይ ስያም እንተሓተትካዮም ይብሉኻ፣ እዚ እኮ እንተ ጌርካዮ ጽቡቕ፣ እንተ ዘይጌርካዮ ድማ ዘንቢ የብልካን። እዚኦም ቁሩብተይ ትረድኦ ዘለዎም ንብል። ካልኦት ድማ ይብሉኻ፣ እታ ፍርድና ጥራሕ ንጽቀጥ፣ ረቢ ይኽእለና ማለት ናፊላ ኣይግደሱሉን እዮም። ሸይጣን ካብቲ ጽቡቕ ተግባር ናብ ረቢ ዘቕርበካ ከምዚ ዓይነት ኣፍደገ እንዳኸፈተ የርሕቐካ ካብ ረቢ። ረቢ በተን ነዋፍል ሙስተሓባት ጌርኩም ናባይ ቅረቡ ክፈትወኩም እየ ኢሉ። ኣብ ሓዲስ ቁድሲ ኣሕጽር ኣቢለ ክነግረኩም እየ። ኣብ ኪታብ ኣርብዒን ነወዊ ቁጽሪ 38 ትረኽብዋ። ይብል ኣላህ ስብሓነሁ ወተዓላ፣ وما يزال عبدي يتقرب إلي بالنوافل حتى أحبه። እንታይ ማለት እዩ? ብቐጻልነት። وما يزال ኣብ ቋንቋ ዓረብኛ ቀጻሊ ማለት እዩ። ቀጻሊ ማለት ብቐጻልነት ናብ ረቢ ትቐርብ። ብምንታይ ትቐርብ? ብነዋፍል ኢሉ። ብነዋፍል፣ በተን ነዋፍል ጌርካ ትቐርብ። ብነዋፍል ስጋብ ዝፈትዎ። እታ ባእ ድማ ንባዕላ ባእ ብነዋፍል ትብል ዘላ ብዙሕ ማዕና ኣለዋ። ሱቕ ኢላ ኣይመጸትን። ኣብዚ ግን ሰበብያ ትበሃል። ማለት ምኽንያት፣ ምኽንያት ናይ ነዋፍል ብቐጻልነት ብምብዛሕኩም ክፈትወኩም እየ። ኣብ መጨረሻ ናይቲ ሓዲስ ረቡና ስብሓን ወተዓላ ይብል፣ እንድሕር ፈተዮ ኸኣ ዝሓተተኒ ክህቦ እየ፣ እንድሕር ዕቑባ ኢሉኒ፣ እንድሕር ዕቑባ ኢሉ ናባይ ከዕቁቦ እየ። ካብቶም ኣውልያኡላህ ትኸውን ማለት እዩ። ኣብ ልዕሊኡ ድማ ክንደይ ኣጅሪ ትሓፍሰሉ፣ ከምኡ ድማ ከተተግብረን ከለኻ ነቲ ረመዳን ሙሉእ ሰብሪ ጌርካ ዝተምሃርካዮ ንቐጻልነት ይሕግዘካ፣ ንኽትቅጽል ይሕግዘካ። ምኽንያቱ ተለማሚድካዮ ስለ ዝጸናሕካ። ባጋ ተመሊስና ንብል፣ እተን ነዋፍል ሙስተሓባት ናይ ስያም ኣብ ክልተ ይኽፈላ። ሓደ፣ እቶም ብግዜ እተወሰኑ ከም ሸዋል፣ ከም ዓሹራ፣ ከም 9 ዙልሕጃ ወዘተ፣ እዚኦም መዓልቶም እንድሕር ሓሊፉ ቀዳ የብሎምን፣ ከፋራ የብሎምን፣ ዘንቢ የብልካን፣ ወላ ኣብ መንጎ እንተፍጠርካ። ግን ከተፍጥር ከለኻ ሰበብ ሸርዒ፣ ምኽንያት ሸርዒ ክህልወካ ኣለዎ። እቲ ዝበለጸ ድማ ክትቅጽሎ እዩ። ምኽንያቱ ዳሕራይ ኣይትረኽቦምን ኢኻ፣ ግዜኦም ተወሰነ እዩ፣ ብዙሕ ኣጅሪ ድማ ክሓልፈካ እዩ። ካልኣይ፣ እቶም ብግዜ ዘይተወሰኑ ናፊላ ወለንታዊ እንድሕር ካብቶም ንስያም ዘባላሽዉ ዘፍጥሩ ተኸልኪልካ ጸኒሕካ፣ ሽዑ ብቐትሩ ጼምካ ክትቅጽል ትኽእል ኢኻ። ብኣንጻሩ ድማ ጼምካ ኔርካ ከተፍጥር ትኽእል ኢኻ። ብዝተፈላለየ ምኽንያት፣ ተጸሊእካ ድዩ፣ ጋሻ መጺእካ ድዩ፣ ወዘተ። ዘንቢ የብልካን ብምፍጣርካ። ናይ ክልቲኤን መርትዖ ሓዲስ ዓኢሻ ረዲየላሁ ተዓላ ዓንሃ ትብል፣ أن رسول الله صلى الله عليه وسلم أتاها فقال፣ ረሱል ሰለም ኢሉ፣ هل عندكم شيء؟ هل عندكم طعام؟ فقلت لا. فقال إني صائم. ثم جاء يوما آخر فقالت عائشة أم المؤمنين رضي الله عنها يا رسول الله إنا قد أهدي لنا حيس فدعا به فقال أما إني قد أصبحت صائما فأكل. እዚኣ ደሊል ናይ ክልቲኤን ኣቐዲመ ዝዘከርኩልኩም ማለት እዩ። ብሓፈሽኡ ተጠውዕ ከምቲ ነቢና ዝበልዎ፣ الصائم المتطوع أمير نفسه إن شاء صام وإن شاء أفطر። ማለት ስያም ተጠውዕ ዝጸውም መራሒ ነፍሱ እዩ። እንተደልዩ ይጸውም፣ እንተዘይደልዩ ድማ የፍጥር። ግን ከምቲ ኣቐዲመ ዝበልኩኹም ክኸውን ኣለዎ። وصلى الله على نبينا محمد وعلى آله وصحبه أجمعين. واهتفي بالحب أهلا رمضان.